ሰላም፣ ኣብ ናይ ሎሚ መደብና ቁጽሪ ሓደ ሕጊ፣ በጃኻ ተመርዓዋ፣ በጃኻ ተመርዓወኒ። እዚኦምን እዚኦምን ክንርኢ ኢና። ከማን ዲኺ ከምታ ዝምነያ፣ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እየ፣ እዚኦም ነዚኦም እየ፣ ድወደ እዚኦም እየ። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ንኸድ ሰናይ ምክትታል። ኩሉ ዝሓሰብካዮ ኣይተውፅኣዮ። ኩሉ ዝሓሰብካዮ ኣይተውፅኣዮ። ምኽንያቱ ሓሳብ ናትካ እዩ። ቃላትካ ግን ናይ ሕብረተሰብካ እዩ። ምስ ወፀ እቲ ቃላት ዋጋ ከኽፍለካ እዩ እሞ ቅድሚ ዘረባ ምዝራብካ እዚ ዝሓስቦ ዘለኹ ከውፅኦ እንተኾይነስ ሓቂ ድዩ? ሓቂ እዩ። ግዜኡ ድዩ ከምዚ ኢለ ክዛረብ? ጠቕሙ ንዓይ፣ ነቲ ሕብረተሰብ ከመይ ኢለ ከቕርቦ? እቲ ትብሎ ጥራይ ኣይኮነን፣ ከመይ ትብሎ ድማ ወሳኒ እዩ። ስለዚ ሰለስተ ማዕጾ፣ ካንሸሎ ኣሎ፣ ማዕጾ ኣሎ፣ ኣብ መደቀሲ ናይ ሳሎን ኣሎ፣ ኣብ መደቀሲ ኣሎ። ስለዚ ሰለስተ ማዕጾ ጭቡጥ ድዩ እቲ ዘረባ? ኣድላይ ዲኸ? ሳልሳይ፣ ሃናጺ ድዩ ንዓይ ወላ ንኻልኦት? ስለዚ እንታይ ክብለኩም ደልየ፣ እቲ ትሓስቦ ደጋጊምካ ሕሰቦ። ሓወይ ጻዕዳ፣ ሓወይ ብሩኽ፣ ሓወይ ለዋህ፣ ሓወይ ቦቕባቕ፣ ሓወይ ፍቱሕ። ኪዳታ ለማኒ፣ ካብ ንዓኻ ምጥቃብ ነዚ ቆልዓ 100 ናቕፋ ምጥቃብ ሓይሽ። ሰብኣይ ተኾንካ ደኣ እሞ ደይ ትውስኾ። ይውስኾን ፈረቓን። ሰብኣይ ተኾንካ ደኣ ደይ ትስልሶ። ኣታ ዝሓበጠ ተኮስ ይስልሶን ፈረቓን። ዝወደይ፣ ንስኻ ተምሃር፣ ተምሃር ክሓይሽ። ኔ በሎ እዚ ምልማን፣ ምልማን ነዚኦም ኣይጠቕምን። ሓራይ? ለማኒ። እስኪ። ምለሰሉ ዳ፣ ምለሰሉ እስከ። ማርያም ለማኒ፣ ተባርኩ። ምለሰሉ። ምለሰሉ ነገር ከይተምጽእ። ማርያም ተባርኩ። ስማዕ ንዓ፣ ናይ ምንታይ ኢልካ ይብከ? የርግጫ እዩ ነይሩ። ናይ ምንታይ ርግጫ? ኣታ ንዓ፣ ዝሓተካ ዘለኹ ምለስ። ዋ፣ ናይ ምንታይ ኢልካ ይብከ ይብለካ ኣለኹ። 70% ናይ ርግጫ፣ እዚ ከባቢ ናቱ እንድዩ። 70% ንዑ ኢና ንቦ ናይ እዚ ከባቢ ናቱ። ዋ። ናይ ምንታይ 70%? ማርያም ተባርኩ። ስማዕ፣ መን ተሃበካ? ማርያም ተባርኩ። ካበይ ኣምጺኻ ደኣ እስኻ ለማኒ? ኣንታ ሓወይ። ትመልሰሉ ዲኻ ትመልሰሉ ዲኻ? ሓውኻ ኣይኮንኩን፣ ሓውኻና ዲ ንዓል። እዋ፣ ካባኻ ደይተቐበልክዎ ብኡ ገይሩ እኮ እዩ መጺእኒ። ግደፎ እንዶ፣ ሕጂ ትመልሰሉ ዲኻ ትመልሰሉ ዲኻ? ኣባይ ከም ደኣተወሲ ረሲት ዶ ክጽሕፈልካ? ኪድ፣ ኣነ ብርሃጸ እየ ዝነብር፣ ከማኻ ለሚነ ዝነብር ከይመስለካ። ሃሎ። በቃ፣ በቃ፣ ይመጻ ኣለኹ፣ ይመጻ ኣለኹ፣ በቃ፣ ይመጻ ኣለኹ። ቻው፣ ቻው፣ ቻው። ዋ። ኤርትራ? ሃሎ። ኤርትራ? ሃሎ። እንታይ ዓይነይ ድዩ? ሃሎ። ዋ፣ እንታይ ይርኢ ኣለኹ? ሃሎ። በስመ ኣብ ወወልድ መንፈስ ቅዱስ። ኤርትራ ድየ ዝርኢ ዘለኹ? ኣታ ዓይነይ ድዩ? ሓወይ። ክትኮበልካ ተደሊኻ እሞ ተሰጣሕ እንዶ ተኺቦምልና እንታይ ትብል? ኪድ ኣልግስ፣ ኣነ ብርሃጸ እየ ዝነብር። ከማኻ ለሚነ እንታይ እዩ ዝርኢ ዘለኹ ዳ? ሃሎ፣ እዚኣ ሒዝካ ኤርትራ? 300። ሃሎ፣ ኦልትራ፣ ኦልትራ ኣይትበል፣ ኦልትራ ክትብል ኦረታ ከይትኣቱ መኪና ሃሪመናኻ ኪድ። ኤርትራ? ሃሎ። ኤስሮም ኣይትሓዘለይ። ኣነ ንዓኻ ዝኸውን ሰብ ኣይኮንኩን። ስኒት፣ ብራሽፎርድ፣ ብፈርጉሰን፣ ክልምነኪ ብሸውዓተ ኣድባራት ናይ ኦልትራፎርድ በጃኺ ሕራይ በልዮ ስኒት ሓፍተይ። እንታይ ብሸውዓተ ኣድባራት ደኣ? ብሸውዓተ መላእኽቲ ክንልምነኪ። እንተኾንኪ ደይትኾኒ? ትኾኒ እባ። ሕቕቕ ኢሉ እንዳረኣኽዮ። ስኒታ፣ ስኒታ ሓፍተይ። ስኒታ በጃኺ ሕራይ በልኒ። ኩሉ እዚ ከም ዝበልዎ እዩ። ስለዚ በጃኺ ዝሓባበር፣ በጃኺ ሕራይ በልኒ። ብራሽፎርድ። ኣንታ ግደፍ እንዶ፣ ግደፍ እንዶ፣ ራሽፎርድ ጸሊኣቶ ኣላ። ካልኦት ተለዉኻ ጸውዕ ኣላ፣ ዋላ ብኤስሮም በላ። ኣቲ ዋላ ብባኔስተርሎ እዩ። ኣቲ ሽኮሪና፣ ከማኺ ጓል እንድየ ኩሉ እንድዩ ዝርድኣኒ። ግን በጃኺ ኤስሮም ብጣዕሚ ይሕመቕ ኣሎ። ስኒቱ፣ እንታይ ክትሓስቢ ኣለኺ? እንታይ ክኸውን ደሊኺ እዚ ሓውና? ይሙት፣ ይሕመም፣ ይጽደፍ፣ ኦፍሳይድ ይውጻእ? ክልምነኪ በጃኺ ብፈርጉሰን። በጃኺ። እሺ፣ ተስ እሞ፣ ተስ እሺ። ተስ ኮፍ በል እሞ። ኣነ ሕጽይቲ እየ። ውይ! ወዲ ቀሺ ኸ? ዋ። እንታይ ክትዛረቢ ዘለኺ? ታሕሳስ ወርሓ ክምርዖ። እታ ሰብ ንዓና ስኻ ኩሉ ግደፍ፣ ግደፍ፣ ኣብ ዘይሰይጣንካ ከየእትወካ፣ ኣብ ዘይሰይጣንካ ከየእትወካ። ኮፍ በል፣ ኮፍ በል፣ ሓውና እንድዩ። እ? ንዓ ኤስሮመይ፣ ንዓኻ ፎኳስ ማዕዳ እያ ተድልየካ። ፎስ ኢላ ንዓ እሞ ክነግረካ። ዋ። እንታይ ዲኺ ኮንኪ? ሕጽይቲ ተኾንክስ እንታይ ምስ ኤስሮም ደዕልል ኣለኪ ለይቲ ለይቲ? ዋዛ ጉማማ። ያ ቁሩብ ሰሪን ልበሃል የብልክን እያ፣ ብሰብኣይ ተሽቃዕልሊ። ዋ፣ ካበይ መጽያ በጃኻ ኢለካ? ኖ፣ ኣነ ስለ ዝጽምወኒ እየ ምስኡ ዘዕልል ነይረ። ስቕ በሊ ሎቕማጽ! ሎቕማጽ እየ ሎቕማጽ! ኣመል ምስ መግነዝ ይብሉ ኣቦታትና። ኣመል ደኣ ጌርክዮ እምበር። ስምዒ፣ ስምዒ፣ ስምዒ! ካብዛ ሰዓት እዚኣ ምስ ኤስሮም ድሕሪ ሕጂ ክትዕልሊ ተሓሲብኪ ግን ክልተ ዒንትኺ ከውጻኪ እየ። ናይ ውጽኢ እስርኤል! ጤል ባርካ። ኣቲ ኺድ ውጽእ ሕጂ። ግደፋ እንዶ። ፋንዶ ትኺድ እያ፣ ትኺድ። ኪዲ ንዓና። ነሽነሽ ማለት። ነሽነሽ ማለት እኮ ወረ መመላለሲ ማለት እኮ። ወረ መመላለሲ። ነሽነሽ፣ በቃ ወግዒ ኣምፂኡ በቲኑ ልኸድ ማለት እኮ ነሽነሽ። ነስናስ ወረ ማለት። ነስናስ ወረ። ነሽ ይሰምዓካ ኣሎ። ግን ደሓን እዩ፣ ኣከፋፋሊ ውዑይ ወረ ገለ እውን ይብል እዩ ባዕሉ። ጽቡቕ። መቸም ኣይገደፉልናን፣ እንዳሰሓቁስ፣ እናሰሓቁ ሕቆና፣ ሕቆና ሰብሩና ኣለዉ። ኢየሱስ ዓድና ባዕልኻ ደኣ መብልዒ እንጀራ ግበሮ፣ ናብ እንጀራ ቀይሮ እምበር፣ ብሰብሲ ይጥዓመንን። እዚ ኩሉ ነዚ ህዝቢ ዘዘናግዕ እንታይ ኣሎ ኢለ መዓልታዊ ጸብጻብ እናቕረብኩ፣ መዓልታዊ ሓቀኛ ሓበሬታ እናሕለፍኩ፣ ኢየሱስ ዓድና ትርኢ ኣለኻ። ዋ፣ ነታ ናተይ ስራሕ ክብረት ክኸልእዋ ኣለዎ። እዚ ዘረባ እዩ ዝንስንስ። ዋ፣ እንታይ ደኣ ክንንስንስ ካልእ ደኣ? ገንዘብ ከይንንስንስ ከዓ ዓቕሚ ሎሚ ኮይኑ ኢድ ይሓጽር። እ? ዘረባ እዩ ዘሰጋግር። ዋ፣ እንታይ ደኣ ከሰጋግር? ሰብ ደኣ ምስግጋር ደኣ ስራሕ ሰምሳር እንድዩ። እ? ጋዜጠኛ ማለት እኮ እታ ዘላ ኩነታት ዝነግር እኳ እዩ። ወላ እቶም ካልኦት እኮ ከምኡ እኳ እዮም ክቡራት ተዓዘብቲ። ኣበይ ኣታ ፍልልይ እንተ ደኣ ኢልና ግን፣ ንኣብነት ሓንቲ ፍጻመ ምሽ ተጋጥም፣ ኣነ ነታ ዘጋጠመት ጉዳይ፣ የቀባጥረላ እየ። ኣቀባጥር ኣቢለ፣ ኣጸባብቕ ኣቢለ፣ ሜክኣፕ እገብረላ፣ ማሳጅ እገብረላ፣ እ? ማሳጅ እገብረላ፣ መረኮ እገብረላ፣ ዛውና፣ ዛሙና፣ እ? ኩሉ ገይረ፣ ሁማን ሄር ገይረ፣ ኣጸባቢቐ ምሽ ኣረክብ የብለኩም፣ ኣለስልስ ኣቢለ፣ ንዓኹም ሽዑ እንታይ ትመስለኩም? ወረ። እወ። እቶም ካልኦት ከኣ ነታ ዘጋጠመት ጉዳይ፣ ኣካብድ የብልዋ። ኣካብድ ኣቢሎም፣ ከም ባድላ መሳሊ ገይሮም ነጸላ ዘይኮነ የቕርብዋ እሞ፣ ንሳ ከኣ እንታይ ትመስለኩም ንዓኹም? ዜና። እዚኣ እኮ እያ ዘይተረድእትኩም እምበር፣ ዜናን ወረን እኮ ዳርጋ ኩለን ሓደ እኮ እየን፣ ክቡራት ተዓዘብቲ። ከም ድፍረት ኣይትቑጸሩለይ እምበር፣ ኣብ ሶማል መቓዲሾ ፈንጂ ተተኲሱ፣ ቦኮ ሓራም ሰብ ቀቲሎም፣ ኣልቃዒዳ ከምዚ ገይሮም፣ ኣሜሪካን ምዕራባውያን ሃገራትን ከምዚ ከምዚ ገበን ፈጺመን ዝብል ዜና እናሰማዕኹም ዓቢኹም፣ እሱ ጥራይ እዩ ቁም ነገር ዝመስለኩም። እዚ ናህና ዜና ግን ቁም ነገር ከም ዘለዎ ከመይ ኢሉ እዩ ዝስምዓኩም? እ? እምበር ኣብ ጸዓዱ እኮ ሪሃናን ሸኪራን ዝተኸደንኦ፣ ድረስ እኮ ከም ዓቢ ዜና እኮ እዩ፣ ክቡራት ተዓዘብቲ። ብዝኾነ፣ I am try my best for you። ንዓኹም ንምሕጓስ ኩሉ ዝከኣለኒ እየ ዝጽዕር ዘለኹ። ሞራልኩም ኣይፈለየኒ እዞም ኣሕዋተይ፣ ምትብባዕኩም ኣይፈለየኒ። እቲ ናተይ ጥቕሚ፣ እቲ ናተይ ጽቡቕ ነገር ግን ኢንሻላህ ሓደ መዓልቲ ክርዳእኩም እዩ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ፈልጥ። ካብቲ መሊሰ ከፍቅረካ ዝደፍኣኒ እኮ እሱ እዩ። እንታይ እዩ ዘሰክፈካ ዘሎ? ስክፍታኻን ሽቑረራኻን እኮ ኣብ ገጽካ እየ ዝርእዮ ዘለኹ። ስክፍታይ ደኣ። እንታይ ኾንካ ዲኻ? ምስ ተመርዓና እንድየ ክሓስብ ጸኒሐ። እይ እሞ ምስ ተመርዓና? እዚ ልስሉስ ቆርበትኪ፣ እዚ ጽቡቕ መልክዕኪ፣ ማንም ወዲ ተባዕታይ ጠሚቱኪ ከይተማረኸ ዘይሓልፍ ኣካላትክን ቁመትክን። ገዛ የእትየ ከይድውኖ ፈሪሐ። እንታይ ማለትካ እዩ? ዘለኒ የብለይን። ብምቾት ዝዓበየ ነብስኺ ኣብ ገዛ የእትየ ከይውጭዖ ፈሪሐ። ከምዚ ክትብል ከለኻ ኣዝየ እየ ዝሓርቕ። ቀዳማይ ነገር ኣነ ጓል ሃፍታማት ኣይኮንኩን። ካልኣይ ነገር ከኣስ ኣነ ክበልዕ ኢለ ድየ ዝምርዖ? ኣነ ግን ኣዝየ ስኡን እየ። ጠዋሪ ስድራ እየ። ከይጎድለኪ ፈሪሐ። መልክዕ እኮ ተኸናኸኖ ዋላ ኣይትከናኸኖ ንርእሱ ኢሉ እዩ ዝበሊ። ዕድመ ዝበሃል ነገር እኮ ኣሎ። ግዜ ንመን ዘየረኻኽበሉ። ምቾት ናብራ ንግዜ ክስዕር ዓቕሚ የብሉን። እዚ ጽባቐ ክትብሎ ዘለኻ ኣይትዘክሮን። ምብላይ ኣይተርፎን እዩ። ልብኻ ጥራሕ ኣይተጉድል። ፍቕሪ ምሃብ ንዓይ ቀሊል እዩ። እሙን ምዃን፣ ንኻልእ ሰብ ምንባር እኽእል እየ። ልዕሊ እዚ ኣነ ኸኣ ካልእ ኣይደልን እየ። እቲ ዝግባኣኪ ናብራ ግን ከንብረኪ ኣይክእልን እየ። ኣነ ጎደሎ ሰብ እየ። ኣነ ኸኣ ፍቕሪ እምበር ካልእ ዝደልዮ የብለይን። ንስኺ ደኣ እፈልጥ። ኣነ ግን ምስ ውሽጠይ ምርድዳእ ስኢነ ኣለኹ። እዚ ኩሉ መመኽነይታ ከይትምርዓወኒ ኢልካ ዲኻ? ኤሊዛ፣ ንስኺ ከማን እናተመርዓኽኒ፣ ኣነ ደኣ እሞ እንታይ ከፊእኒ ኢለ? ወይ ከኣ ከምዚ ሓሲብካ ከይትኸውን። እንታይ? ኣዋልድ ነወዳት ተሓጋጊዝና ሓዳር ንወጾ ኢና ኢለን የእትወኦም ምሽ? ደሓር ግን ቃለን ዓጽፋ። እዚ ጎዲልኒ፣ እዚ ውሒድኒ እንዳበላ ምስ ሰብኣየን ህውከት ይፈጥራ። ከምኡ ፈሪሕካ ከይትኸውን። ኣነ ከምኡ ይበልኩ። እዚኣ ጌጋ ግምት እያ። ኣነ ምሳኻ ሓዳር እምበር ሓዳር ኣይደለኹን። ኣነ ምሳኻ ናብራ እምበር ናብራ ኣይደለኹን። ሕራይ ፍቕረይ ናተይ። ክልተ ኣደ ኤርትራዊት እያ ደላ። ሓንቲ ዋጋ ትኸፍል ኣብታ ሃገር፣ ደቃ ትህብ፣ ዋጋ ብምኽፋል ዘይትርብርብ ኣደ። ኣብዚ ድማ ደላ ኣብ ደገ ዓለም ዘላ ኤርትራዊት ኣደ ድማ እንታይ እያ መሲልኩም? እግራ ሰለፋን ኮፍ ኣቢላ ከምዚ ግፍጭል ኣቢላ ተደለየኒ ጸሊም ትህቦ፣ ተደለየኒ ፈረንጂ ትህቦ፣ ተደለየኒ ዝድኾነ ትህቦ። ደቃ ግን ኣብ ጎና እዩ። ዳሕራይ እንታይ ይገብሩ መሲልኩም? ኣብ ሚድያ ይወፁ እሞ እንታይ ይብሉ መሲልኩም? ዋ፣ ኣብ ጎኒ ሃገርና ኣለና፣ ኣብ ጎኒ ሃገርና ኮይና። ኣብ ደገ ዓለም ዘላ ኣደ ኤርትራዊት በለፀኛ እያ እብለካ ኣለኹ። በለፀኛ፣ ነብሳ ትፈቱ፣ ሃገራ ግን ኣይትፈቱን እያ፣ ህዝባ ግን ኣይትፈቱን እያ። ኣብ ኤርትራ ከይደን እኮ ካብ ደገ መፅያ እንድሕር ተባሂሎም እንታይ ይገብሩ መሲልኩም? ብጣዕሚ ጨካናት ምዃነን ክነግረኩም እየ ሕጂ። ሓንቲ ኤርትራዊት ካብዚ ኣደ እንድሕር ንኤርትራ ከይዳ ኣብ ገዛ እንድሕር ሃልያ፣ ኣብ ገዛ እንድሕር ኣትያ ክበጽሕዋ ንድመጹ መሓዙታ ይኹኑ ደቂ ሃገራ ይኹኑ ክዳን ዝጨኑ ጌርክን ከይትመጻ ገለ ኢለን ይበሃላ። ኣይገርመኩምን? ከመይ ብድዐታት ከም ዘለዎ ክነግረኩም ስለ ዝደለኹ እየ። ተረዲኩም ኣሎ? እዚ እኮ እዩ ዝበሃል። ህይወት እኮ ረብሓ እዩ። እቲ ረብሓ ሲ ቅጥዒ ክህልዎ ኣለዎ። ካብ ረብሓ ዝወፅእ ሰብ እኮ የለን። ሰብሲ ወላ ንፈጣሪኡ ክኣምን እኮ ረብሓ እዩ፣ ንገነት ክኣቱ እዩ። ንረብሓ ስቕ ኢሉስ ኣይኮነን። ምኽንያቱ ንስኻ ጸሎት ትገብር ወይ ናብ ኣምላኽካ እንታይ ስለ ዝበሉኻ እዩ። ከምኡ ምስ ገበርካስ ገነት ትኣቱ። ሕጂ ረብሓ እዩ። ግን ረብሓ ንብል ዘለና ሕጂ ቅጥዒ ዘለዎ ረብሓ ንግበር። ሰብ ኣይንዓምፅ፣ ናይ ሰብ ኣይንውሰድ፣ ሰብ ሓሲና ኣይነባእስ ኢና ንጸልእ እምበር ረብሓ ምድላይ እኮ ጌጋ ኣይኮነን። ሕጂ ኣነ እዚ ምሳኻ ዝዛረቦ ዘለኹ ረብሓ እዩ። ክሰምዑና እሞ ምናልባት ትራፕ ኮይንዎምሲ ናይ ትራፕ እንተሰደዱልና ኢልና ኢና እምበር ስሒቖም ንሶም ተሓጒሶም ንሕና ዘይንምሳሕ ኮይና ወላ ይስሓቑ ባዕሎም ዝፈልጡ። ተዋስኦ ረብሓ እዩ። ዝኾነ ስራሕ ረብሓ እዩ። ወላ እዘን ዓበይቲ ዘረባታት ክንዛረብ ገለ ኣይፍቀደና ንኸውን እምበር እዘን ዓበይቲ መንግስታት እውን ዝመፃ ናብ ናእሽቱ መንግስታት ረብሓ እዩ። ምስ ህዝቢ ፈትየን ኣይኮነን፣ ወርቂ ደልየን ገለ እየን። እዚ ክነግፍዖ የብልና ናብ ካልእ ጉዳይና ከይንኣቱ። ሰብሲ ንሰብ ሓዊ ዝረኽቦ ረብሓ እዩ። ዘረባኻ እውን ዘሐጉሰኒ እንተኮይኑ ረብሓ እዩ። ኣለዉ ዶ ገሊኦም ዓቕልኻ ዘጽምሙልካ ዘይከውን ዝዛረቡ፣ ንስኻ ክትፈትሖ ዘይትኽእል፣ ኣየስሕቐካ ኣየምህረካ። በቃ። ኣብ ርእስቲ ምፅኦም እቲ ርእስቲ ክትፈትሖ ዘይትኽእል ተምፅኦምልካ ዓቕልኻ ጸበካ። ሕጂ ኩሉ ሻዕ ንረብሓ ዘይደሊ ሰብ የለን ድዩ? ረብሓ ግን በገባብ። ሰብ ካይዓመፅካ፣ ሽም ሰብ ካየካፋእኻ፣ ንባዕልኻ ፍቱው ኮይንካ ምእንቲ እቲ ረብሓታትካ ክቕፅል። ኣንተ እንታይ ደኣ ሰጢሕካኒ? ኣቲ ናይ ፊዚክስና እንዲ ክዛረብ መዓት ኮይኑ። ሙሉእ መዓልቲ ክዛረብ ምውፃእ ኣብዩኒ። ዋይ፣ ንዓመታ ጥራሕ ንዓይ ከይበጽሓኒ። ንዓኺ ደኣ ተዝበጽሐኪ እምበር። ምስ እስኺ ትምህርቲ ትግደስዮ ገለ ብጣዕሚ ንፍዕቲ መምህር። ብድሕሪኡ ኸኣ እቶም ክላስና ግብጃ ዶ ገለ ዶ ገለገለ ክብሉ ኣኼባ ገይሮምለይ። ብኸመይ እየ ደንጉየ ክፍቕረያ? ናይ ምንታይ ግብጃ? ዋይ ፍቕረይሲ ኢለቨንስ ዶ ኣይኮንኩን? ናይ ኢለቨንስ ግብጃ ከም ዘሎስ ከመይ ገይሩ ጠፊኡኪ? በጃኻ ንዓይ ከም ሰብ ኣይተዕልለኒ፣ ኣነ ክሰምዕ ኣይደልን ከም ሰብ። እንታይ ኮንኪ ከምኡ ክትሰምዒ ዘይትደሊ ዘለኺ? እስከ ንገርኒ ብንጹር። እዚ ግብጃ ገለ መለ ኣነ ጸልኦ ኣለኹ፣ ሰላም የስእነኒ ኣሎ። እሞ እቲ ምኽንያት እባ ንገርኒ፣ እንታይ ኮንኪ ክትሰምዒ ዘይትደሊ ዘለኺ? ግብጃ ኣለኒ ክትብል ከለኻ እኮ ብዛዕባ ምፍልላይና ስለ ዝሓስብ ዘለኹ ንዕኡ እዩ ዘዘክረኒ ዘሎ። እዋእ፣ ኣነ ደኣ ኣብ መንጎና ምትሕብባእ ስለ ዘየለ ብምንታይ ከም ዝደንጎኹ ክነግረኪ ኢለ እየ እምበር ካብ ሕጂ ዘይገድፎ ደሓን። ኮሪኻ ዲኻ ሕጂ? እንታይ ኮንካ ጸወግ ትብል ኣለኻ? ይኹሪ እወ፣ ንስኺ ጥራይ ዲኺ ደኣ ትኹርዪ? ታሞ ክፍእ ኢልካ ኣሎ በጃኻ። ዋእ፣ በጃኻ መሓዙተይ ከማን በዚ ከይሓልፋ ከይሪኣኒ ክፉእ ወዲ ኮንካ ኣለኻ ከይሓመያኒ በጃኻ። እውይ፣ ኣነ እንታይ ክብል እየ መዋእለይ ምስ ሓንቲ ክፍእቲ ጓል ዝኸድኩ ደኣ? ንዓይ ከዕሩኽተይ ሓሚነ? ዋእ፣ ኣነ ክፍእቲ እየ? ክትኩርዪ ከለኺ ዶ? ክትኩርዪ ከለኺ ደኣ ክፍእቲ። ክትስሕቂ ከለኺ ግን ፍቕረይ፣ ዋላ እታ ማርያም ቤት ትምህርትና ዶ ገለ ድልዋ ሄለን ከማን ኣይተርክበክን። ክትጽብቒ መዓት ኢኺ ትኾኒ ፍቕረይ። ደሓን። ድላይካ በለኒ። ከም ዘፍቅረካ ፈሊጥካ እንዲኻ። ኣነ ሕጅስ እንታይ ኮይነ እየ ምሳኻ ዝኸይድ ዘለኹ እስከ ንገረኒ። እዋ። ተኾረኻንስ? እቲ ምኽንያት ጠፊእኪ? ስለ ተፍቅርኒ፣ ጽልል ስለ ትብልለይ። ንስኻ ግን ከም ዘፍቅረካን ዝጽለለልካንሲ ትፈትወንን ትጽለለለይ ኮይኑ ዘይስምዓኒ። እዋ፣ ፍቕረይ፣ ከመይ ኢልኪ ከምኡ ትብልኒ ኣለኺ? ምፍልላይ ከምዚ ኣነ ፈሪሐዮ ዘለኹ እኮ ኣይፈራሕካዮን። ብምፍልላይናስ ወላ ሓንቲ መዓልቲ ከማን ከየማረርካ። እስኺ ኸኣ ብምፍልላይ ሓንቲ መዓልቲ ከየዕረፍኪ ማሪርኪ። እሞ ኣነ እኮ ስለ ዘፍቅረካ እኮ እየ ዘማርር። እሞ ማሪርክስ እንታይ ክተምጽኢ? እንታይ ፍታሕ ዝርከብ ኣሎ ካብ ምምራር? እሞ እንታይ ደኣ ክገብር እየ? ከመይ ገይረ ምምራር ገድፎ እየ? ፍቕረይ፣ ነቲ ክትቅይሮ ትኽእል ነገር ምቕያር፣ ነቲ ክትቅይሮ ዘይትኽእል ግን ክትቅበሎ እዩ ዘለካ። እሞ ምፍልላይና ኣነ ክቕይሮስ ኣይክእልን እየ ማለት እዩ። ስለዚ ስለዚ ክትቅበልዮ ኣለኪ። እሞ ፍቕረይ፣ ንስኻ ተቐቢልካ ኢኻ ማለት ድዩ? እወ ፍቕረይ፣ ንምርኻብና ብተስፋ እናተጸበኹ ንምፍልላይና ተቐቢለዮ። እሞ በል ደሓን ሕራይ። እዘን ተሪፈናና ዘለዋ ግዜ ተዘከርቲ ጌርና ነሕልፈን። ጽቡቕ፣ ጽቡቕ። እሞ ካብ ሕጂ ድየ ንጅምር? እ? ዋ፣ ኣታ ኣብዚ ትስዕመኒ? እንታይ ጸገም ኣለዎ ድዩ? እሞ ኣብዚ ቅድሚ ሰብ ዲኻ ትስዕመኒ? ኣቲ ፍቕረይ እሞ የፍቅረኪ እንድየ። ደሓር ከኣስ ክትሰዓሚ ከለኺ ደኣ ከምኣ ትብሊ። ተኸይድ ስዲ። ወሲድዋስ ከፊእካ። ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ፣ ኣብ ኤሮጳ እንዳነበርካ። እምበኣር ከምኡ ትገብር ኣለኻ። በጺሕኒ እኮ እዩ እቲ ዘረባ እኮ። ኣነ እኮ ከም ደም ስኒ ውሒጠዮ እምበር፣ ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውጽኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርጽዋ። ዓሌታውያን ግደፉ። ዓሌት ግደፍ። እ? ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውጽኣኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን፣ ከተእርግወን ምሽ? ከተእርግዎ። ፈሊጠካ ኣለኹ። ኖ፣ ምውጻእ ኣይነውጽኦን ኢና እኮ። ንሕና እኮ ለባማት እኮ ኢና። ኣርሒቕና ንሓስብ እኮ ኢና። ሃለያት ድዩ ዝመስለካ? ገሊኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ንሕና እንታይ ንዛረብ ኣዳዕዲና? ደቂ ሹቕ እኮ ኢና ንሕና። ሃገር ክንብትን? ስኢልካ ድዩ? ዓያሹ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ። ኣሕዋትና እዮም። እንታይ ኣምሲልና ንሕና ከምኡ ንገ-፣ ንመን ኣዴኻ ክጥዕሞ ኢና ነውጽእ? ንሕና ክንደይ ጸላእን ፈታውን እኮ እዩ ዘሎ ብዚ። ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ በቃ ዓድታት፣ ከምኡ ዓድታት ኣምጺና ክንዛረብ? ንጽባሕ ከ ድሕሪ 5 10 ዓመት ከ እቲ ህዝበይ ከ? እቲ ህዝብና ህዝበይ እኮ እዩ እሱ እኮ። እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ደኣ ጠበስ እምበር። ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና። ግን ሽፉን ብዕፉን ጌርና እንታይ ንገብር? ንዘራረብ። ክጎድፍዎ። ጠብላቕ። ኦ፣ ኢታ እሾኽ። ኣለኻ ዲኻ? እንታይ ክትገብር ጸኒሕካ? ሳዕሳዕ ወደይ፣ ፑሻፕ ሓነግነግ ክብል እናረኣኻ ንስኻ ትገብር ጸኒሕካ? ከምኡ ኢልካ ትኸይድ ከይትኸውን። ከምኡ ኢልካ ትኸይድ ከይትኸውን ኢለ፣ በጥ ኢለ ከም ተመን ደኣ መዓሰ ዲኻ ክበጽሕ? ኣብ ዝበጻሕካ ብጻሕ፣ እንታይ ዘውርካ ኣለካ? እሾኽ፣ ኣይተሃረምካን ዲኻ ቀኒኻ? ጠብላቕ ኣይሃረምኒ ምሽ ሎሚ። ዋይ፣ ኣብ ቆልዑ ደኣ ሰካሕ፣ ኣብ ከክንዳኻ ብሕልፊ ይወርደለይ። እ? ዓበይተይ ዘይደፍር ነይረ፣ ሕጂ ግን ንዓበይተይ እዛ ፑሻፕ ጀሚረያ ዘለኹ። ፑሻፕ ነይሩ። ኣየናይ? እዚ ክሰርሖ ዝጸናሕኩ? እወ። ፑሻፕ እወ። እንታይ ደኣ መሲልካ ጸኒሑ? ከምኡ ኢልካ ትኸይድ። ካልኣይ ግዜ ትደግመለይ ኣለኻ። ተረዲኣና? ሰልሳ እሞ ታኒካ ገይረ ናይ ሳልሳ ታኒካ ከምስለካ። እንታይ ትመስል ዘለኹ ሕጂ ኸ? ኣንታ ደይ ትስክት። ናይዚ ፑሻፕ ክሰርሖ ዝጸናሕኩ ወርክሾበይ ኣባኻ ከውጽእ እየ፣ ሕራይ? ይኽደነኒ፣ ዓወት ኢልካ ፍትሐልካ። ንዓ እስከ ንዓ ምዘነኒ፣ ምዘነኒ፣ ንዓ ምዘነኒ። ምዘነኒ እስከ። ክንደይ ትብል ኣላ? 55 ግራም። ኣታ ኪሎ ግራም እዩ። ግራም ደኣ ክርቢት ድየ ኣነ። ናይዚ ፑሻፕ ክሰርሕ ዝጸናሕኩ ንላዕሊ ናብዚ ኣፍ ልበይ ተሰብሲቡ ኣሎ እምበር ኣነ 67 እየ ዝምዘን። ኣፍ ልባ ኣትሪፈ ድየ ዝመዝነካ ኣለኹ። ኣፍ ልብኻ ኣትሪፈ ድየ ዝመዝነካ ዘለኹ ኢልካኒ ሕጂ ኸኣ? ብዙሕ ዝበሃል ንኽውስኽ እየ። ግደፍ እባ እሾኽ ንዓይ እሾኽ ኣይትኹነኒ። ረእያ። ድንቂ። ናይ ጎረቤት። ማምነይ። እየ። ዋይ፣ ዋይ፣ ተጻዊታትኒ። ኣይናተይ። እስኺ ዋይ። ትዛረቢ እኮ ኣለኺ። እታ ዓይነይ ከ እንታይ ገይረኪ ደኣ? ረእያ እንዶ ጽቡቕ ገይራ እታ ኣፈይ ዕምት ከ ደኣ? ዕምት እሞ ብልዮ። ዕምት ኣብልዮ እቲ ዓይንኺ። ኣቲ እንተን ባምቡላ ኣምስላ። እንታይ ከይስእልኒ እዚኣ? እንታይ ኢልኩም ትሳለኹ? እንታይ ኢሎምዎ ባምቡላ? ባምቡላ እኮ እኒሀ። ድዩ? እዚ መን እያ? እዚ መን እያ? መን እያ? ከመይ ከመይ ደኣ እዛ ዓለም ተሳኺዓትልካ ደኣ ወደይ? ኣይሱዝን በጣኽን ጌርካ ደኣ። ከመይ ከመይ ኢላ ክንዓኻ እዛ ዓለም ምስ ካዕብያትካ ደኣ? እስኻ ክትገብርስ መን ዶ ሒዝካ እዩ? ተበገስ እንዶ። ደይ ተበጉስና እሞ እንታ ሽጉጥ ሓወይ። እግሪ ኣለካ እንዶ? ሕማቕ እግሪ ኣለካ ዶ? እወ። ትብገስ። ሓንጎል ትውስኸሉ። ኣተሓባብር ኣቢልካ ንኽልቲኡ። እግርን ርእስን እዩ ኣብዚ ኣብጺሕካ። ዋ፣ እንታይ ደኣ ካልእ እንታይ ደሎ? ኣተሓሳስባ። በረ ብቐደምካ ሽለት ኢኻ ብለካ ኣለኹ። ሽለት። ደሓን ትጸርፍ እንዶ ይጽንሓልካ ኣንታ ሽጉጥ ሓወይ። ትጽረፍ ወ ሰልዲ ዘይብልካ? ሰልዲ ዘይብልካ ትጽረፍ። ኣይ ሰልዲ ዘይብሉ ስቕ ኢሉ ይጽረፍ። ሰልዲ ዘይብሉ ኣሞ እንታይ ደለዎ እዩ ሰልዲ ዘይብሉ? ወሽኮ። ሽጉጥ ሓወይ። ሕማቕ። ቁሩብ ሓደ ጻዕዳ ገለ ቀቲልካ ዲኻ ሽጉጥ ሓወይ? እንታይ ቀተለኒ ጻዕዳ ትቐትል? ስራሕ። ዋ። ኣይትነግሩና እንዲኹም ደኣ እሞ፣ እንታ ሽጉጥ ኣይትነግሩና። ኣበይ መጺና ክንነግረካ? እታ ሕማቕ ቡን እናሰተኻ ክንነግረካ? ኣበይ መጺና ክንነግረካ? 10 ግዜ ቡን። እሞ ኣንታ ሽጉጥ ሓወይ፣ ብኸምኡ እንዴ ረኺበካ ሓቂ ዘረባ። ነዛ ክንመውት ከለና ከማን መተስከሪና ብዕራይ ንረክብ። ንስኹም ግን ንሓፃውን መተስከሪ ብዕራይ ሓሪድኩም። ሓቀይ? ሓቀይ? መኪና ዝተገምጣሊት እያ፣ ጸዳፊት እያ። እንታይ ጸገም ኣለዎም? ትዕረ መሊስና ኸዓ ንሓርደላ። ኣብቲ ጋራጅ ገይርና ንሓርደላ። ምሽ? እዋ። ውጻእ እንዶ ካብቲ ገዛ፣ ውጻእ እሞ ካብቲ ገዛ ከባቢኻ እሞ ተዓዘብ። ድርባይ። ዋዕታ ሽጉጥ ሓወይ። ጠይቂ ኢኻ፣ ጠይቂዋ። ደሓን ይኹን በቃ፣ ጠይቂ ይሓይሽ። ዋዕታ። ትረብሕ ኢኻ። ኣይረብሕን እየ ወይ። ክረብሕ እንዶ ግዳ ኣበግሰኒ ደኣ እሞ፣ ኣበግሰኒ እንዶ ሓደ 10,000። ንውንው እንዶ ደኣ ብለኒ ደኣ። ንውንው እንዶ ብለኒ ሽጉጥ ሓወይ። ክንደይ ገበካ? 10,000። 10? እወ። ኣታ ጸቢቕኒ ኢልካ ዲኻ? ኣታ 10 ክበካ? ዋይ። ብ10 ደኣ እንታይ ክትገብር? ቡን ዲኻ ክትገዝእ? ኣበይ ክትበጽሕ? ኣበይ ኣብኡ ከይበጻሕካ ገንዘብ ወዲእካ ክትብል? ብ10 ክትብገስ? እሞ 20 ግበሮ እንዶ ደኣ፣ ኣታ ሽጉጥ ሓወይ፣ 20። ትኾን በል። ትኾን። 10 20 ኢልካ እስከ ኢልካ ዘረብ። 100 ረኽበካ? እንታይ 100? 100,000። 100,000 በቃ? ብድብድቡ? ጣዕ፣ ጣዕ፣ ጣዕ ቢልካ ሓፍ ትብል ብሓንሳብ። ተርእየኒ። እታ ሰይቲ ሓወይ ከኣ። እወ። እታ ሰይቲ ሓወይ። ኣብዚ ማዳ ወፂኣ ኣላ፣ ልምፅምፅ ትብል ቁሩብ። ድርባይ። እንታ ሽጉጥ ሓወይ። ነብስኻ ትወፂኻ ሲ። እንታ? ታለ፣ ታለ፣ ብዙሕ ኣይትቀባጥ። ታለ ኣለኹ ፈል። እንታ ብሩኽ፣ ኣንታ እቲ 100,000 ዲኻ ክትበኒ? እስኪ መሓለለይ ትበኒ። ብ100 ክበካ እንዲ ይብለካ ኣለኹ። ብ100? እወ። 100 በካ ተርእየኒ ኣለካ። ከምዚኣ ተጌርካለይ ደኣ ገዛ ገዚኤ ብዕራይ ይሓርድ ኣነ ኸኣ ከማኻ ክኸውን። ባድላይ ቀይር እንታ ከመይ ዲኻ ብሪቕሪቕ ኢልካ ዘለኻ እንታ ሽጉጥ ሓወይ? ብራቮ። 100 ክበካ። እወ። ስርዓሉ። ሕራይ። ተበገስ ኣርእየኒ። ሕራይ፣ ሃበኒ። ሰበይትኻ ቅሰን በላ። ቅስና እምበር እምኒ ኩርናዕ እንድየ መሲለያ ዘለኹ። ማዳ ንማዳ ገይረ፣ ማዳ ንማዳ፣ ክስታይ እኳ እየ መሲላ፣ ዳማ እኳ እየ መሲሉ ዘሎ ገጻ። በቃ ቸክ ጽሕፈልካ። ቸክ ደኣ እንታይ ክገብረለይ? ቸክ ደኣ ምንታይ ክብገስ? ብጥረ እምበር ግበረለይ። ብጥረ ግበረለይ ኣንታ። ጥረ ግበረለይ። ጥረ ግበረለይ፣ ጥረ ግበረለይ። በቃ በል። ክስታይ በል ግበር። ገዛ ምምጻእ። እወ። ብጥረ ገንዘብ 100,000 ክቕርበልካ እየ። ኣብ 2 ወርሒ ሰሪሕኻ ትመልሳ። እኹል። እኹል፣ እኹል። ኣኽለካ 2 ወርሒ? ዋ፣ ኣንታ ሽጉጥ ሓወይ፣ እዘን በጣሕን እዘን ኣይሱዙን እኮ ኣነ ርግጸኛ እየ፣ ብዓመት እኮ ኢኻ ጥሪኻየን ዘለኻ። እንታይ ደኣ? እንታይ ደኣ እሞ ንሕና ካብ ኣብ ወርሒ ከኣ ሓንቲ ፒክኣፕ ደኣ ከይስእን ኢልካ። ዋላ ብተጋሩኦም ዋላ ብኤርትራውያኖም እንድየ ጽቡቕ ዘይረኸብኩ። እዚ ረሳሕ ሓደ ኣሌክስ ዝበሃል ኣብ ሊብያ ተሳሒጉ፣ ተሳሒጉ ብጎረርኡ ማይ፣ ብጎረርኻ ማይ ደንጠበልካ ሰብ ክሒድካ፣ ሓንሳእ ላይፍ ኣትየ ክስዕስዓላ ኣካውንት ክትዘክርዋ ሕጂ እዚኣ መዓልቲ እዚኣ። ሓንሳእ ኣካውንትኺ ላይፍ ኣትየ ክስዕስዓላ ኢሉ ቲክቶከይ ወሲዱ ኣይህባን እየ ኢሉ ነታ ቲክቶክ ክኸልኣኒ ከሎ ትዝክርዋ? ኣነ ወደይ ኢለ ኣብዚ ሚድያ ከፈምሶ ከለኹ ተገምጢሉ ተጋሩ ተኣኪብኩም ምስ ኮይንኩም ንዓይ ኣታክ ክትገብሩኒ ከለኹም ትርስዕዎ? ኣነ ኣይርስዖን እየ። ኣነ ኤቭሪ ሲንግል ፔን ኣይርስዖን እየ። ኩሉ ክሕደት ኣነ ኣይርስዖን እየ። ግን እግዚኣብሔር ንዓይ ብጽቡቕ ስለ ዝኸሓሰኒ ሕጂ ዕላል እዩ፣ ናይ ዕላል ኣሕዋት እዩ እዚ ሕጂ። I have to speak my truth። ሽዑ መጀመርያ ኣብቲ እንዳ ሳሚ ሽኮር ከይዱ ከም ሓቀኛ ተማጓታይ ከም ገለ ሓፍ ሓፍ ኢሉ፣ ኦይ፣ እዚ ደኣ ደሓንታ ኣካውንተይ ጥራሕ ሃበኒ። ኣይሂባን ኢሉ ሽዑ ይምለሰለይ። ኣነ ዘረባ ኣይደልኒ፣ ዶኩሜንት ኣለዎ ንብረተይ። ኣነ ልዕሊ ሓሙሽተ ሽዱሽተ ዩቲዩብ ብዙሕ ግዜ ተሰሪቕኒ፣ ብዙሕ ግዜ ሰብ ብዙሕ፣ ብዙሕ፣ ብዙሕ ጥልመት ስለ ዘጋጠመኒ፣ ኣካውንተይ ምልሰለይ ዝወደይ፣ ዝሓወይ። ሕጂ ኣፈሚሰካ ይኣኽለካ ምስ በልክዎ፣ ተባኢሱ ገንጨርጨር ገንጨርጨር ኢሉ ወፂኡ፣ እቲ ቆልዓ ከይዱ። ክህባየ ዶ ገለ መለ ኢሉ ጥውይው ኢሉ ከይዱ። ካብኡ ሽዑ ህዝቢ ጊፍት ክሰድድ ጀሚሩ። እታ ክሕድ ኣቢሉኒ ምስ ወፀስ፣ ወላ እቲ ህዝቢ ከማን ሕማቕ ተሰሚዕዎ ኣብቲ ሽዑ ግዜ። ጊፍት ሰዲዶም፣ ንመጀመርያ ግዜ 1 ሚልዮን ጊፍት ኣዱ ተዋሂባ ተባህለ ኣብዚ ቲክቶክ ከማን። ኣነ ሪኸ፣ ኣነ ኣበይ ኣለኺ? ግደፍዮ፣ ግደፍዮ፣ ኣድለና፣ ግደፍዮ። ሓንኩም ሓዚ ሕሪ ተወጊ ክተብሎ። ከይትፈርሒ። ዋይ፣ መዓት ካብ ዝቆስላ ክገብረኒ። ኣንኻ ሓግዘኪ ባዕለይ። ሕራይ ዶ? ወዲ ዝዓንጃል። ኣይፈለጠንን ዘሎ። ናቱ ሓደ ሰይጣን ገለ ክኸውን ይኽእል እዩ። ናተይ ከ 360 ሰይጣውንቲ ኣብ ርእሰይ ከም ዘሎ ኣይተረድኦን። ትግረፊ እንዳ ዓንጃል። ጎልድ ክብርቲ ዳይመንድ ምዃና ኣይተረድኦን ዘሎ። ኣይተረድኦን። ትብላችሁ ሕሪ ባዕለይ ኣለኹ። ግደፍዮ። ኣይትቸገሪ። ዋ። በል፣ ስበሮ፣ ስበሮ፣ ሓደ ኣፊቱ ስበሮ። መን ኢኻ? ዋ። ኣንታ ሎምስ ገለ ይፈኒለይ። ብፊስካን ብኸበሮ እንዲ ኮይኑ ትምኹሕኳሕ። ዋ። መን ኢኻ ኣንታ? ዋ ዊና ዲኺ? ወይ ዊና ጓለይ፣ ኣነ ኸኣሲ ናይ እንዳ መን ጽጋባ እዩ ከምዚ ገይሩ ዝኹሕኩሖ እኮ ኢለ። ንዕበሊ፣ ንዕበሊ፣ ንዕ፣ ንዕ፣ ስዓምኒ። ማማ፣ ወይ ንኽስዕመኪ ኣይኮንኩን መጽየ። ክስዕመኪ ኣይኮንኩን መጽየ ኣነ ሕጂ። ኢለ፣ ኣነ እምበር ዘይሓዝኩኺ፣ ንስኺ ደኣ ክስዕምኒ ዘይኮንክስ፣ ክጸፍዕኒ ኢኺ መጺኺ፣ ጽፍዕኒ፣ ጽፍዕኒ በልኒ ኮንኪ፣ ጽፍዕኒ። ወይ! ኣተወ እንዳኣተወ እንዳኣተወ ንዕኡ እንዳመሰልካ ትኸይድ፣ ዘ ሞር ዝሰማዕካዮን ብኡ እንዳተጸለውካ እንዳተቐየርካን ትኸይድ። ስለዚ ኣነ ቀደም እዚ ናይ ዳህላክ ወይ ናይ ኣዱ ብሌና ገለ ክሰምዕ ገለ ኣይፈቕደለይን እዩ ነይሩ በዓል ቤተይ። ንምንታይ እዩ ዘይፈቕደለይ ነይሩ ግን ሓቂ እዩ። ምኽንያቱ ይሪኦ ኣለኹ፣ መጀመርታ ይመስለካ እዩ፣ ትዕሹ ኢኻ፣ ይሕድሸካ ገለ መለ ስኢልካ ትሰምዖ ሓለይቲ መስለኻ። ልዕሊ በዓል ቤትካ ዝሓልየልካ የለን፣ ልዕሊ ገዛኻ ዝሓልየልካ የለን፣ ልዕሊ ነብስኻ ከዓ ዝሓልየልካ የለን። ስፔሻሊ ኣብዚ መፅአን ዝመኽራን ዝምዕዳን ኩሉ ግዜ ንናይ ውልቀን ረብሓ ተዘይኮይኑ ደርብሖኦ ወይ ዝጠቕምኦ ሰብ ክጠቕማ ኢለን ኣይመፃን እየን። ኣብዚ ክትፈልጦ ዘለክን ኣነ ኦረዲ ድሒነ እየ፣ ድሒነ ድዮም ድብሉ ጴንጠ፣ ድሒነ እየ። ብጎይታ ሲ ድሒነ እየ ካብ ከምሳት ዓይነት። ዓይነይ በርሂለይ፣ ዓይነይ ተኸፊቱ ክርእየን ጀሚረ። እቲ ተዓሚቱ ዝነበረ ዓይነይ ሲ በቃ ከምዚ ተገፊፉ ወፂለይ። ምኽንያቱ እቲ ናይ ብሓቂ ባህርያተን ፈተውቲ ደቂ ኣንስትዮ ኣይኮናን፣ ዋላ እተን ነንሕድሕደን ከማን ኣጆኺ ኣጆኺ ንኽበሃሃላ ተዘይኮይነን ዲፕ ዳውን ፍቕሪ ድበሃል የብለን። ከምዚ ገርልስ ገለ ድበሃል ነገር ኣሎ። ጓል ተኾንካስ ንጓል ትሕግዛ። ኣነ ወገን ሓቂ እምበር ወገን ጓል ኣይኮንነ። ምኽንያቱ እዛ ጓል እዚኣ እንድሕር ትጸድፍ ኣላ ስለ ጓል ዝኾነት ጥራይ ንዓ ኣጆኺ ኣጆኺ ይዕዘብ እየ። ኣብ ብዙሕ ገዛታት ይዕዘብ እየ። ደቂ ኣንስትዮ በይነን ኮይነን ኣባታውነት ዶ ኣነ ፈጣሪት እየ፣ ኣነ ሰራሒት እየ፣ እስኹም እንታይ ኣለኩም፣ ኣቑሑት ትሕፅቡና ነርኩም፣ ወድን ጓልን ነርና፣ እታ ጓል ናይ ገዛ ስራሕ ትሰርሕ፣ እቲ ወዲ ከዓ ኣብ ደገ ይፃወት ነይሩ ገለ መለ ኢለን። እዚ ሕጂ እንታይ ዘርእየካ? ሕማም ነብሰን እዩ ዝፃወተለን ዘሎ። ሕማም በቃ ሕማም ኣለወን። እቲ ናተን ሕማም ከዓ ኣብዚ ተፍኣልና ኣለዋ። ስለዚ እቲአን ኣሕዋተይ ሓዳር ጌርክን ደለኽን እዚ ከምሳት ዓይነት ስብከት ኣይድልየክን እዩ። ሓዳርክን ግበራ። ልዕሊ እቲኣ መሓዛኺ፣ ዋላ እታ መሓዛኺ ኣብ ገዛኺ ኣትያ ኣጆኺ ማዓረይ ሽኮረይ ፍቕረይ ናተይ I love you ገለ ትብለኪ ከማንሲ ፈትያትኪ ኣይኮነትን። At the end of the day ሰብኣይኪ እንድሕር ትፈትውዮ ተኾንኪ፣ ንሰብኣይኪ በቃ ዝቐንኣሉ ተኾይነ ንሰብኣይኪ እውን ክወስድኦ ድሕር ኣይብላን እየን፣ ድሕር ኣይብላን እየን። ኩሉ ኣብዚ መፅአን ዝዛረብኦ ሓቂ ከይመስለክን፣ ሓቂ ኣይኮነን። ጀስት ምሻሎ ፌክ እዩ። ከምዚ ኣርቲፊሻል ላይክ ልክዕ ምስዚ ሂውማን ሄር፣ ኔይል ፌክ ገለመለ፣ እቲ ሓሳባተን እውን ፌክ እዩ። ዓባይ በጊዕ መራሒት ኣይተድልየንን እያ። ምኽንያቱ እንድሕር ኣነ ኢንደፐንደንት እየ እንድሕር ድብል ደለኹ ናይ ብሓቂ ኢንደፐንደንት ምዃነይ ብኸመይ እየ ከርኢ? ንሓንቲ ሰብ ደድሕሪኣ እንዳኸድኩ ናታ እንዳተዓዘብኩ ብናታ መሪሕነት እንዳኸድኩ ድየ ኢንደፐንደንት ክኸውን? ቀዳማይ ነገር ኣብ ስራሕ ኬድካ ከማንሲ ንቦስካ እንድሕር ክሊን ዚስ ቴብል ተልካ የስ ቦስ የስ ሰር እናበልካ ትኸይድሲ ነቲ ሰብኣይካ ደሓልየልካ፣ ንዓኻ ፕሮቴክት ዝገብረካ ሊድ ዝገብረካ ሰብኣይሲ የስ ሰር ተበልካስ እንታይ እዩ ዝሕምመካ? እንታይ ይሕምመካ? ስለዚ እዘን ፒክሚ ገለ መለ ገለ ትብላኒ ከዓ፣ ያ እንድሕር ፒክሚ ኮይነ ያ ኣይ ጋት ፒክድ። እስኻትክን ከ ነቲ ፒክ ድገብረኒ ወዲ ደድሕሪኡ ኢኽን ትኸዳ። ምኽንያቱ ነብስኽን ከማን ኣይትፈልጣን ኢኽን፣ እንታይ ትደልያ ከማንሲ ኣይትፈልጣን ኢኽን። ንባዕልኽንሲ ፒክሚ ኢኽን ፒክሚ። ሓንቲ ጓል ኣንስተይቲ እንድሕር ሕጉስቲ ኮይና ኣብ ህይወታ፣ እንድሕር ዕግብቲ ኮይና ደቂ ተባዕትዮ ኣብ ህይወታ ዝነበሩ እንድሕር ወይ ከዓ ሂል እንድሕር ገይራ እንድሕር ሓውያ ብዛዕባ ሕውየት ገለ መለ ገለ ይዛረባ እየን ግን ኣይሓውያን። ይፈልጥኦ እየን ግን ኣይገብርኦን እየን። ይዛረብኦ እየን ግን ኣይነብርኦን እየን። ብዙሕ ነገራት ናርሲስቲክ ዶ ገለ መለ ይብላ እየን ግን ንባዕለን ከዓ ናርሲስቲክ እየን። ሕጂ ኩሉ እቲ ዝብልኦ ሕማመን እየን፣ ሕማመን እቲ ዝነብርኦ እቲ በቃ እቲ ፔን ዘለወን እየን ደውፃልና። ስለዚ በቲ ናተን ቃንዛ ኣብ ህይወትክን ቃንዛ ኣይተምፅኣ ኣሕዋተይ ይብለክን ነተን ደድሕሪ ዓባይ በጊዕ ደይትኸዳ ማለት እዩ። ከዕውተና ዝኽእል እንታይ እዩ? ልዕሊ ኩሉ ጠባይ። ጠባይካ ኣብ ኩሉ እዩ ዘእትወካ። መልሓስካ ኣብ ኩሉ እያ ተብልዓካ፣ ተጽድፈካ፣ ተቕትለካ። ኩሉ። ተረዲሃኒ? ሕጂ ንኽበጽሖ እግዚኣብሔር ይሓግዘና። እግዚኣብሔር ይሓግዘና ንበጽሕ። እንታይ ኢና ንብል? ጀሚርና ኢና ዘለና ጌና። ማለት እንድሕር ክሳድካ ክስታይ ጌርካዮ፣ ትሕቴኻ ዘሎ ስለ ዘይትርኢ ዘለኻ፣ የለኻን ማለት እዩ። እንድሕር ኣንቃዕሪርካ የለኻን። መሰረታዊ ሕጂ ጠባይ እዩ፣ ዲሲፕሊን ናይ ስራሕ ምሕላው ጥራይ። ጠባይ። ኣብቲ ኔዋይ፣ ኣብቲ ቅድም ነበርናሉ ግዜ ፍቕሪ ነይሩ፣ ምትሕልላው፣ ኣከባባር፣ ንመን ተኽብሮ፣ ሎሚ የለን ከምኡ፣ ቀልዓለም ገይሩ። ኣታ፣ ኣያ ወዲ ከዳሚት ኣይኮንካን ንስኻ እታ ትበሃል። ሓንቲ ድርሰት መጺኣ እኮ ናትካ ኣይኮነትን ሄኖክ። ናይ ኩላህና ናብዚ ገዛ ዘላ። ካሜራ ኣለዎ ናቱ፣ ኤዲት ናቱ ኣለዎ፣ ኮስቲም ኣለዎ፣ ኩሉ ኣለዎ። እዚኣ ናይ ኩላ እያ ወፂኣ ተወዲኣ። ከም ዳይሬክተር ስለ፣ ዳይሬክተር እኮ ማለት ሕጂ እኮ እንታይ ተቐይሩ መስለካ? ዳይሬክተር ማለት ኣጓዕባዒ ማለት እዩ። ኣታ፣ ሕማቕ ከይንዛረብ። ይፀርፈካ። ሓደ እንታይ ኢሉ መሲለካ? ኣብ ደሃለዉ ደሓን ኣለዉ ኣለዉ። ንሰርሕ ነይርና በዚ ከባቢ ናይ ባቢሎን ሲ። እቲ ሰዓታት እንዲመጽእ ሕጂ፣ ኣብ ሰዓት ኣይመጽእ። ቁሪ ንግሆ እዩ። ካፍ እናበልኩስ መጽእ። እዚኣ እዚኣ ኢለ ቀጥቂጠ ኣለኹ። ኣበይ ኣሎ እቲ ሰራቒ ዓርክኻ ኢሉ። ዋ፣ ዓርኪ ሰራቒ ዘይብለ ኢለ። ውይ፣ ሶሪ፣ ናይ ዘርኣይ ድኻ። ተጋግየ ኣለኹ ኢሉ። መልሓስካ ሕጂ። ዳይሬክተር ማለት ሲ ከምዚ ምጉዕባዕ ገይሮም። ኣብዚ ቁሩብ ግዜ ዝሰራሕክዋ ነይራ ሓደ፣ መሰታኹም ዶ ክኸውን? ክኸውን መሰታኹም። ከምኡ የለን መልሓስ፣ ሕማቕ መልሓስ። ሕጂ እንታይ እየ ክብለካ እደሊ? ሕጽር ከነብላ ማለት እዩ። እወ። ጠባይ ንመን ትዛረቦ ኣለኻ ትፈልጥ ኣለካ። ዕድመ ወሳኒ ኣለዎ። እቲ ተመኩሮ ወሳኒ ኣለዎ። ልክዕ። ፈቐዶ እንዳ ፖሊስን ገለን ኮለል ከብሉኒ፣ ተኸኽ ከበሉኒ፣ ምስጓግ ኣብዮምኒ ኣለዉ። ክሰጉኒ እየ ከማን፣ ኣይደልን እየ ከማን ኣብዚ። ዲሞክራሲ ዘይብሉ ዓዲ እንታይ ክዓብሰለይ ኢና? ዲሞክራሲ ኣብ ዓደይ እዩ ዘሎ። ዲሞክራሲ ኣብ ዓደይ እዩ ዘሎ። ዲሞክራሲ ዘይብሉ ዓዲ እንታይ ክዓብሰለይ እዩ? እየ ዝደሊ ትብል ዘላ ከም ዘላ እታ ብቋንቋ ናይ ኖርወይ ትራንስሌት ጌርኩም ምስ ሚሊታሪኣ ምስ ገለኣ ናብታ እንዳ ክፍሊ ኢሚግሬሽን ኖርወይ ከዓ ሪትዋ 135 ብምሉእ ማለት እየ፣ ዜግነት ከይተረፈ ዝሓዘ ናይ ከም ዘላታ፣ ከም ዘላታ ደግመልኩም ዶ? እቲ እሳ ትውድቦም ዘላ ብጻዕዳ ጽሎ ኢና። ግድሸኒ ድያ? ኣይግድሸኒ። ወርቂ ሚዛን ዝኾነት ሃገር እያ ዘላትኒ። ሃገረይ ክኸይድ እየ ከማን ደሊ። ኣብዮምኒ ኣለዉ ንዓይ። ፈቐዶ እንዳ ፖሊስን ገለን ኮለል ከብሉኒ፣ ከበሉኒ፣ ምስጓግ ኣብዮምኒ ኣለዉ። ክሰጉኒ እየ ከማን ደሊ። ኣይደልን እየ ከማን ኣብዚ። ዲሞክራሲ ዘይብሉ ዓዲ እንታይ ክዓብሰለይ? ዲሞክራሲ ኣብ ዓደይ እዩ ዘሎ። ጽቡቕ ደሓን። ዓዲ ዕረፍቲ ምስ ከደት፣ ጓላ ሰዲዶም ንዓኣ ከም ዘትረፍዋ ዝፍለጥ። We cannot deny this. Deny ክትገብሮ ይተልና ንሳ እውን ማለት እዩ። ስለዚ ዲሞክራሲ ተል ዓዳ ናብቲ ዓዳ ጽቡቅ ገይሮም ምእንታን ናብኣ ከብጽሕዋ፣ እዛ ቪድዮ እዚኣ ከም ዘላታ ትራንስሌት ጌርኩም ብቋንቋ ናይቲ ዓዲ ጌርኩም። ዝተቆረጸት ኤርትራዊት ሓፍትና ናታ ነብሳ ተራኺቡ ኣብ ጀርመን መግለጺ ሓድሽ ናይ ሎማዓንቲ ወጺኡ። ህጂ እቲ ናታ ሬዛ ኸኣ ብዘይ ርእሲ፣ ርእሳ እውን ተቆሪጹ ኣብኡ ጸኒሑ። ህጂ እቲ ነብሲ ናብቲ ሬክትስሜዲሲን ዝበሃል ናብ ሓኪም ስፔሻሊስት ናይ ፖሊስ ኣትዩ ኣሎ። መርመራ ናይ DNA ክግበር እዩ። መን እዩ ቀቲልዋ ክፍለጥ ምእንቲ። ከምኡ ድማ ኸኣ እቲ ናታ በዓልቲ ቤታ ኸኣ ኣብ ካልእ ሃገር ተኣሲሩ ኣሎ። ኣብ ካልእ ሃገር ተታሒዙ ኣሎ። እሱ ድዩ ቀታሊ? መን እዩ እቲ ቀታሊ? ብህጂ ክምርመር እዩ። ሎሚ ፖሊስ ንክልተ ሰሙን ኣብ ጽርግያ ኢላ ኢዳ ዝሃበት ጓል። በሊዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ወፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን ናይ ጉልበትና፣ ጉልበትኩም ሙነይዎ። ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። Peace out።